ሰላም ሰላም ዝኸበርኩም ተኸታተልቲ ናይዚ ቻነል እዚ ቻነል እዚ ኣብ ቋንቋ እንግሊሽ ዘለና ብቕዓት ክብ ንምባል ዝሰርሕ ኮይኑ ብቐንዱ ንጀመርቲ ቋንቋ እንግሊሽ ዘተኮረ እዩ። ንሎም መዓልቲ ሒዘልኩም መጽእ ዘለኹ ኣብ ስራሕ ክንቁጽር እንከለና እንታይ ኢኻ ትኽእል ዝብል ሕቶ የጋጥመና እዩ። እምበር ንሓደ ንኽእሎ ነገር ንምግላጽ ዝሕግዙና ካን ከምኡውን ኮድ ዝብሉ ቃላት ተጠቂምና ከመይልና ሓሳብና ከም ንገልጽ ክንርኢና ከምኡውን ከመይልና ነዞም ቃላት እዚኦም ተጠቂምና ብትሕትና ንሓትት ክንርኢና ምሳይ ጽንሑ ኣይትርሐቑ። ትምህርትና ንምጅማር ኣብ ቋንቋ እንግሊሽ ሞዳል ቨርብስ ዝበሃሉ ቃላት ኣለዉ። እዞም ሞዳል ቨርብስ ኣብ ዕለታዊ ዘረባና ብብዝሒ እንጥቀመሎም ኣዝዮም ኣገደስቲ ኮይኖም ንሳቶም ድማ ዊል ናቱ ሕሉፍ would can ናቱ ሕሉፍ could shall ናቱ ሕሉፍ should must ናቱ ሕሉፍ had to may ናቱ ሕሉፍ might እምበር ዞም ቃላት እዚኦም verbs ወይ ድማ ግሲ ኣይኮኑን። እንተኾነ ግን ንቨርብ ወይ ንግሲ ዝተሓጋገዙ helping verb ወይ ድማ auxiliary verb እዮም። ንኣብነት I can jump 2 meters ኣብዚ እቲ ቀንዲ verb jump ወይ ድማ ዘለለ ወይ ነጠረ ዝብል ኮይኑ እዚ can ዝብል ቃል ግን ከም ተሓጋጋዚ ማለት helping verb ይኸውን ኣሎ። ከምኡውን ንኣደማምፃ ዝምልከት እዚ ፊደል ኤል ኣይነድምፆን ኢና። ስለዚ would could should ኢልና ድማ ነድምፆም። ከምኡውን ኣብዚ ቃል እዚ ጅን ኤችን ኣይነድምፆም ኢና። ስለዚ ድማ might ኢልና ነድምፆ። ንሎም መዓልቲ ቀንዲ ዘገድሰና ድማ እዚ ቃል እዚ ከመይ ጌርና ነድምፆ ዝብል እዩ። ነዚ ቫወል ኤ ብስትሮንግ ፎርም ማለት ሾርት ቫወል ተጠቂምና አ ኢልና ከነድምፆ ኢና። እዚ ማለት ካን ኢልና ከነድምፆ ኢና። ቀፂልና ንኣጠቃቅሞኦም ዝምልከት ኮይኑ እዞም ሞዳል ቨርብስ ነፍሲ ወከፎም ዝተፈላለየ ጥቕምታት ክህልዎም ከሎ ንሎሚ ግን ንካን ከምኡውን ኮድ ጥራይ ክንሪኦም ኢና። እምበር እዞም ቃላት እዚኦም እንታይ ንምግላጽዮም ዝሕግዙና ኢልና ብኣብነት ኣሰኒና ክንሪኦም ኢና። እምበር ብዛዕባ ካን ኮድ ማለት ምኽኣል ከኣለ ዝብል ክንዛረብ ተኾይና ንዕኡ ስዒቡ ዝመጽእ ሕቶ what can you do ማለት እንታይ ኢኻ ትኽእል ዝብል ሕቶ እዩ። እምበር እቶም ንኽእሎም ኢና ወይ ድማ ይኽእሎም እየ እንብሎም ተግባራት ክንፈልጦም ይግባእ። እምበር እዞም ኣብ ስክሪን ትርእይዎም ዘለኹም ቃላት ኣብ ኣካዳማዊ ትምህርቲ ምስ ካን ኮድ ዝኸዱን ብብዝሒ ዝጥቀሱ ቃላት ኮይኖም ክንፈልጦም ኣለና ኢለ ዝኣከብክዎም እዮም። ምናልባት እዛ ቃል እዚኣ ትኸብድ ትኸውን ኣይረን ዝብል ቃል ማዕድናዊ ሓፂን ክኸውን ከሎ ከምኡውን ምስትራር ኣስታረረ ኢልና እውን ንትርጉሞ ኢና። ስለዚ ካን ዩ ኣይረን ክሎዝ ክዳን ኣስታሪርካ ትኽእል ዶ? ካን ዩ ስፒክ እንግሊሽ እንግሊሽ ተዛሪብካ ትኽእል ዶ? ካን ዩ ኩክ ፉድ መግቢ ከሽንካ ትኽእል ዶ? ካን ዩ ስዊም ሓምቢስካ ትኽእል ዶ? ካን ዩ ድራይቭ አ ካር ማኪና ዘዊርካ ትኽእል ዶ? ካን ዩ ድሮ ፒክቸርስ ስእልታት ክትስእል ትኽእል ዶ? ካን ዩ ፕሌይ ጊታር ጊታር ተፃዊትካ ትኽእል ዶ? ካን ዩ ራይድ አ ባይስክል ብሽክለታ ተወጢሕካ ወይ ዘዊርካ ትኽእል ዶ? እናበልና ነቲ ሕቶ ክንቅጽሎ ንኽእል ኢና። እምበር ብሓፈሻ ከም ጀመርቲ መጠን እዞም ኣብ መባእታዊ ደረጃ ብብዝሒ እንጥቀመሎም ቃላት ወይ ቨርብስ ክንፈልጦም ኣለና። ስለዚ ዲፋይን ክንገብሮም ከለና can and could are used to express an ability in the present or in the past. እዚ ማለት ካን ኣብዚ ሕጂ ሰዓት እንኽእሎ ንምግላጽ ክሕግዘና ከሎ ብኣንጻሩ ኮድ ኣብ ሕሉፍ ግዜ ንኽእሎ ዝነበርና ንምግላጽ ይሕግዘና። ንኣብነት ሕጂ ብሽክለታ እኽእላ እንተደኣ ኮይነ I can ride a bike ክብል ይኽእል እየ።
እንተኾነ ናይ ዝሓለፈ ክእለተይ ክዛረብ ተኾይነ ከምዚ ክብል ክእለ when I was young I could ride a bike ንኣቃውምኡ ዝምልከት ምስ ንርኢ ድማ subject can plus verb 1 ከምኡውን object ኮይኖም ኣብዚ ገለ ተምሃሮ ዝጋገይዎ እዚ verb s es ወይ ድማ ing ክውስኽሉ ትርኢ ኢኻ እምበር እዚ verb ዝኾነ ነገር ከይወሰኽና verb 1 ጥራዩ ክኸውን ዘለዎ ስለዚ ተወሳኺ ኣብነት ምስ ንርኢ ሕጂ ዝኽእሎ I can see birds ኣነ ኣዕዋፍ ክርኢ ክእለ I can speak Arabic but I cannot read ኣነ ዓረብ ክዛረብ ክእለ ግን ከንብብ ኣይክእልኒ ኣብ ሕሉፍ ዝኽእሎ ዝነበርኩ ኣብነት ምስ ንርኢ When I was young I could see from distance ንእሽተይ ከለኹ ካብ ርሑቕ ይርኢ ነይረ ንእሽተይ ከለኹ ርሑቕ ዘሎ ነገር ይርኢ ነይረ I could speak Arabic when I was in Dubai but now I can't ቅድም ኣብ ዱባይ ከለኹ ዓረብ ክዛረብ ክእል ነይረ ሕጂ ግን ቀፂልና can ወይ ድማ could ዝብሉ ቃላት ተጠቂምና ብኣወንታዊ ሓሳባት ማለት ብፖዚቲቭ ሰንተንስ ጌርና ሓሳብና ክንገልጽ ምስ ንደሊ እቲ ኣቃውምኡ ከምዚ ይመስል subject helping verb main verb ከምኡውን object ኮይኖም ገለ ኣብነት ምስ ንርኢ what can you do እንታይ ክትገብር ኢኻ ትኽእል I can cook food I can read books I can swim in the pool I can iron clothes እምበር እዞም ሓሳባት እዚኦም ኣብዚ ሕጂ ሰዓት ዝኽእሎም ኮይኖም ኣብዚ እቶም ቀንዲ verbs s es ከምኡውን ing ክንውስኸሎም ኣይንኽእልኒና እቲ ንካን ስዒቡ ዝመጽእ verb ቀዳማይ verb ክኸውን ኣለዎ ቀፂልና ኣብ ሕሉፍ ግዜ ንኽእሎ ዝነበርና ክንገልጽ እንተደኣ ደሊና could ዝብል ቃል ክንጥቀም ኢና ስለዚ ነዚ ካን ዝብል ዘሎ ናብ could ክቕይሮ እየ ስለዚ ገለ ኣብነት ንምርኣይ last year I could cook food last year I could read a lot of books I could swim in the pool when I was young last year I could iron clothes but now I can't እምበር ኣብዚ ሕጂ ሰዓት እንኽእሎ ነገር ንምግላጽ ካን ክንጥቀም ከለና ብኣንጻሩ ኣብ ሕሉፍ ግዜ ንኽእሎ ዝነበርና ሕጂ ግን ዘይንኽእሎ ነገር ንምግላጽ could ኢና ንጥቀም ቀፂልና ካን ዝብል ቃል ተጠቂምና ኣሉታዊ ሓሳባት ወይ ድማ ኔጌቲቭ ሰንተንስ ጌርና ሓሳብና ክንገልጽ ምስ ንደሊ እቲ ኣቃውምኡ ከምዚ ይመስል subject helping verb negative main verb ከምኡውን object ኮይኖም እዞም ትርእይዎም ዘለኹም ሓጸርቲ ሓሳባት ኮይኖም ንውሕ ዝበሉ ሓሳባት ክንርኢ ኢና I can't take photos because I don't know how to use a camera ከመይ ጌርካ ካሜራ ትጥቀመላ ስለ ዘይፈልጥ ስኢለ ኣይክእልኒ I can't go to work because I am sick ሓሚመ ስለ ዘለኹ ናብ ስራሕ ክኸይድ ኣይክእልኒ I can't paint pictures because I don't take any courses on how to paint ከመይ ጌርካ ከም ዝቕባእ ስልጠና ወሲደ ስለ ዘይፈልጥ ክቐብእ ኣይክእልኒ እምበር ከምዚ ክገብር ኣይክእልኒ ክንብል እንተደኣ ደሊና I cannot ወይ ድማ ብሾርት ፎርም ጌርና I can't ክንጥቀም ንኽእል ኢና ቀፂልና ናይ ቅድም ወይ ናይ ሕሉፍ ክእለትና ክንገልጽ እንተደሊና couldn't ዝብል ቃል ክንጥቀም ኢና ስለዚ ነዚ can't ዝብል ቃል ደምሲሰ couldn't ናይ ሕሉፍ ግዜ ክእለትና ዝገልጽ ቃል ኣብዚ ክጽሕፎ እየ ስለዚ እዞም ሓሳባት ናይ ሕጂ ክእለተይ ዘይኮነስ ናይ ቅድም ክእለተይ ክገልጽዮም ማለት እዩ ነዚ ክሕግዘና ዝኽእል ኣብነት ምስ ንርኢ ድማ When I was high school student I couldn't take photos ተማሃራይ high school ከለኹ ስእሊ ከልዕል ይኽእል ኣይነበርኩን Yesterday I couldn't go to work because I was sick ትማሊ ሓሚመ ስለ ዝነበርኩ
ንስራሕ ክኸይድ ኣይከኣልኩን። I couldn't paint pictures. ስእልታት ክቐብእ ይኽእል ኣይነበርኩን። እምበኣር ኣብ ሕሉፍ ግዜ ንሓደ ዘይከኣልናዮ ነገር ክንገልጽ እንተደኣ ደሊና couldn't ዝብል ቃል ተጠቂምና ሓሳብና ክንገልጽ ንኽእል ኢና። ቀፂልና ካን ዝብል ቃል ተጠቂምና ሕቶ ክነቕውም እንተደኣ ደሊና ከምዚ ይመስል። እዚ ዓይነት ሕቶ እዚ ከምቲ ኣብ ትግርኛ ትኽእል ዶ ኢልና ከም ንሓቶ ተመሳሳሊ እዩ። ንኣብነት Can you read a book? መጽሓፍ ከተንብብ ትኽእል ዶ? Can you sing a song? ደርፊ ክትደርፍ ትኽእል ዶ? Can you fly in the sky? ኣብ ሰማይ ክትበርር ትኽእል ዶ? እምበኣር ነቲ ኣቃውማ ናይቲ ሕቶ ምስ ንርኢ እዚ ካን ዝብል ቃል ንመሕተቲ ክኾነና ንቕድሚት ስሒብናዮ ኣሎና። እዚ ሳብጀክት ድማ ካብቲ ዝነበሮ ቀዳማይ ቦታ ናብዚ ካልኣይ ቦታ ነስግሮ ማለት እዩ። ስለዚ እዚ ሄልፒንግ ቨርብ ማለት ካን ንቅድሚት ሳምፂና ሕቶ ነቕውም ኣለና ማለት እዩ። ከምኡውን ነዞም ሓሳባት እዚኦም ናብ ፓስት አቢሊቲ ማለት ናይ ሕሉፍ ክእለትና ክንቅይሮም ተደሊና ነዚ ካን ናብ ኩድ ክቅይሮ እየ። ስለዚ could you read a book when you were 10 years old? ወዲ 10 ዓመት ከለኻ መጽሓፍ ከተንብብ ትኽእል ዶ ነርካ? ቀፂልና ካን ዝብል ቃል ተጠቂምና እወ ወይ ኣይፋል ኢልና መልሲ ክንህብ ተደሊና ከምዚ ዝስዕብ ይኸውን ማለት እዩ። ንኣብነት can you come home on Monday? ሶኒ ንገዛ ክትመጽእ ትኽእል ዲኻ? እንተደኣ ክመጽእ ዝኽእል ኮይነ yes I can። እንተደኣ ዘይክእል ኮይነ ድማ no I can't ወይ ድማ no I cannot። እምበኣር እቲ ብቐዳምነት ተቐሚጡ ዘሎ መሕተቲ ማለት helping verb can ክሳብ ዝኾነ እቲ መልሲ ድማ yes I can ወይ ድማ no I can't እዩ ክኸውን ዘለዎ። ስለዚ can she? Yes she can. No she can't. Can we? Yes we can. No we can't. Can they? Yes they can. No they can't. ስለዚ ኣብ yes or no short answer ክንምልስ ከለና helping verb ከምኡውን subject ጥራይ ብምጥቃም ንኽልቲኦም ቦታ እናቐያየርና ኢና ንምልሶ ማለት እዩ። ቀፂልና እዚ ካን ወይ ድማ could ሓደ ካብቲ ኣዝዮም ኣገደስቲ ዝገብሮም ኣርእስቲ በፂሕና ኣለና። ሰባት ሓደ ነገር ክገብሩልና ብትሕትና ክንሓትት ተደሊና ፖላይት ሪኩዌስት ኢልና ንጽውዖ ካን ወይ ድማ could ኢና ንጥቀም። ነዚ ክሕግዙና ዝኽእሉ ኣብነት ምስ ንርኢ Can you help me with my homework please? ዕዮ ገዛ በርቲዕኒ ክትሕግዘኒ ዶ በጃኻ? Can you open the window please? I feel hot. ሃሩር ኮይንኒ መስኮት ክትኸፍቶ ዶ? Can you be quiet please? ስቕዶ ክትብሉ በጃኹም ወይ ድማ ስቕዶ ክትብል በጃኻ? Can you explain this again please? እዚ ደጊምካ ዶ ክትገልጸልና? Can you subscribe to my channel please? ቻነለይ ሳብስክራይብ ክትገብሩለይ ብትሕትና ይሓትት። እምበኣር እቲ ሰብ እቲ ዝሓተትናዮ ክገብረልና ፍቓደኛ እንተደኣ ኮይኑ no problem። ፍቓደኛ ተዘይኮይኑ ድማ I'm sorry I can't። ቀፂሉ ዝኾነ ምኽንያት ክቐርብ ይኽእል እዩ። እምበኣር ካብዚ ክንብሎ ዝጸናሕና ብኣዝዩ ትሕትና ዝመልኦ ክንሓትት ተደሊና could you ዝብል ቃል ክንጥቀም ንኽእል ኢና። እንተኾነ can you ዝብል ቃል ኣዝዩ ዝውቱር ብምዃኑ ኣብኡ ጸቂጥና ኣለና። ቀፂልና ፍቓድ ክንሓትት እንተደኣ ደሊና can I ወይ ድማ could I ዝብሉ ቃላት ኢና ንጥቀም። እምበኣር እዚ ኣብ ትሕቲ asking for permission ዝብል ኣርእስቲ ንምሃሮ ኮይኑ ነቲ ንደልዮ ወይ ከነተግብሮ ዝደለና ነገር ፍቓድ ንሓትት ማለት እዩ። ነዚ ክሕግዘና ዝኽእል ኣብነት ድማ ኣብ መንጎ መምህርን ተማሃራይን ጌርና ክንሪኦ ክንፍትን ኢና። Teacher, sorry I'm late. Can I come in please? መምህር ይቕሬታ ግበሩለይ ደንጎየ መጽአ ክላስ ከኣቱ ዶ ወይ ድማ ክላስ ከኣቱ ፍቑድ ድዩ? Teacher, can I sit here please? መምህር ኣብዚ ኮፍ ክብል ዶ? Teacher,
Can I ask a question? I don't understand question number 5. መምህር ሕቶ ከሓትት ዶ? ሕቶ ቁፅሪ 5 ኣይተረዳእትንን። Teacher, can I go to toilet, please? Can I go to restroom, please? Teacher, I finished my classwork. Can I go home, please? መምህር እዮ ክፍሊ ወዲኤ እሞ ንገዛ ክኸይድ ዶ? እምበር እቲ መምህር ፈቃደኛ እንተደኣ ኮይኑ yes you can ብምባል ፈቃደኛ ምዃኑ ክሕብር ማለት እዩ። እንተደኣ ፈቃደኛ ተዘይኮይኑ ድማ sorry you can't ከምዚ የፍቅደሉ ይሕብሮ ማለት እዩ። እምበር ዝኸበርኩም ሰማዕቲ ንሎም መዓልቲ ዘቕረብኩልኩም ትምህርቲ እዚ እዩ ነይሩ። እዚ ትምህርቲ ንኻልእ ደላይ መታን ክበፅሖ ላይክ ሼር ሰብስክራይብ ምግባር ኣይትረስዑ። ብኻልእ ትሕዝቶ ክሳዕ ንራኸብ ሰሰናዩ